ናይ ለማዓንቲ በዓልቲ ታሪኩም ሲፎራ ይበሃል። ምስ በዓል ገዛይ ብሓዳር 2 ዓመት ጸኒሕና። በዓል ገዛይ ናይ ዩኒቨርሲቲ መምሕር እንትኾን ብተምሃሪኡ ዘይፍቶ ምዃኑ ይፈልጥ እየ። ኣነ ንሱን ኣብ ዩኒቨርሲቲ ኢና ተፋሊጥና። ኣነ ኣብ ዩኒቨርሲቲ ተምሃሪት እንተለኹ ፍቕሪ ጀሚርና። ንዓይ ዋላ እንተዘየምሕረኒ ካብ ካልኦት ተምሃሮ ግና ዘይፍቶ መምሕር ምዃኑ ይሰምዕ ነይረ። ደረጀ ብባህሪኡ ደረቕን ኣነ ዝበልክዎ ይኹን ባህሊ ባህሪ ዘለዎ እንትኾን፣ እዚ ባህሪኡ ግና ኣብ ስርሑ ጥራሕ ኣይኮነን፣ ኣብ ዓራት ኣብ እንፍጽሞ ጾታዊ ርክብ እውን እዩ። ኩሉ ሻብ ጾታዊ ርክብ ንፍጽመሉ መንገዲ ሓደ ዓይነት እንትኾን፣ ንጓል ኣንስተይቲ ብኸመይ ክዕብግባ ከም ዘለዎ ዝፈልጥ ዓይነት ሰብ ኣይኮነን። መጀመርታ እንትፋለጦ ንቐጻሊ ህይወቱ ቀዲሙ ኣቂዱ ዝነብርን ንፉዕን እዩ ኢለ ንሓዳር ይኾነኒ እዩ ኢለ ፈትየ ዋላ ተተመርዓኽዎ፣ ናብ ሓዳር ድሕሪ ምእታውና ግና ሓደ ሓደ ግዘ ናብ ካሊእ ወዲ ክዘውር ዋላ ይሓስብ እየ። ካሊእ ዘዕግበኒ ወዲ ከም ረኸብኩ ኢለ ኩሉ ሻብ ምስ ተመነኹ እየ። ደረጀ ብባህሪኡ ናይ ገዛ ኣቑሑት ምምላእ፣ ንዓይ ዘድልየኒ ነገራት ምግዝዛእ ንጓል ኣንስተይቲ እኹል ኮይኑ እዩ ዝስምዖ። ነገር ግና እዚ ነገር ብዘረባ ዘረባ ክዛረቦ ዋላ ተፈተንኩ፣ ንሱ ከም ብዕልግና ክሓስቦ እዩ ኢለ ተዛሪበዮ ኣይፈልጥን። ደረጀ ምስ ዘምሕሮም ተምሃሮ ምብኣሱ ዝተለመደ እዩ። እዚ ነገር ሓድሽ ነገር ኣይኮነን። ምስኡ ተባኢሶም ወይ እውን ኣብ ፈተና ፈሪሙሎም ካብ ቤት ትምህርቲ ዝተባረሩ ብዙሓት እዮም። ሓደ ሓደ ግዘ ተወሲኑ ይቕረ ተበልዎ እንተዘይበልዎ ውሳኔኡ ኣይቕይርን። ብእኡ ምኽንያት ንሓደ ኮርስ ደጋጊሞም ልዕሊ 1 ዓመት ዝተምሃሩ ውሑዳት ኣይኮኑን። በዚ ምኽንያት ድማ ብዙሓት ቂምታ ዝሓዙሉ ሰባት ኣለዉ። ካብዞም ብዙሓት ተምሃሮ ብስልክን ብኣካልን ኣፈራሪሖሞ እዮም። ንሱ ግና ምፍርራሕ ምንም ኣይመስሎን። ሓንቲ ጓልን ኣፍቃሪኣን ብጸጉሪ ስታይሎም ኣከዳድንኦምን ምኽንያት የባርሮም ምዃኑን ጸጉሮም ከስተኻኽልዎ ተተዛረቦም ብዘይምስትኽኻሎም ካብ ክላስ ከም ዘባረሮም ባዕሉ ደረጀ ተዛሪቡኒ እዩ። ብትምህርቶም እውን ንፉዓት ብዘይምንባሮም ውጽኢቶም ይቕንሰሎም ነይሩ። በዚ ምኽንያት ድማ ንናቱ ዘምህሮም ኮርስ 3 ዓመታት ደጋጊሞም ተማሂሮምዎ። እዞም ተምሃሮ ናይ ህይወቶም ግዘ 3 ዓመት ትምህርቲ ስለ ዘድገሞም ቂምታ ሒዞምሉ እዮም። እዚ ኩነታት ድማ ናባይ እውን በጺሑ። ክልተ ግዘ ናብ ናይ ገዛ ስልኪ ተደዊሉ፣ "ንበዓል ገዛኺ ኣጠንቅቕዮ፣ ውጽኢትና እውን የዕርዮ። ብሰንኩ 3 ዓመት ደጊምና፣ ብሕዚ ግና ስርዓት ይሓዝ፣ ኣጠንቅቕዮ" ኢሎም ፈኪሮምለይ። ኣነ ግና ምንም ክገብር ኣይክእልን። ኣነ እውን በዚ ባህሪኡ ኣመና እየ ዝሓርቕ። ደረጀ ብባህርያቱ ክሳብ ምሸት ኣብ ስርሑ የምሽ እሞ፣ ምስ ደቀስና ድማ ጾታዊ ርክብ ንሱ ከም ዝደልዮ ገይሩ ይድቅስ። እቲ ነገር እንትደጋገም ከም ዘየመሓይሽ ተረዲአ ተስፋ ቆሪጸ። ብኸምዚ ናብራና እንዳቐጸልና እንተለና ሓደ መዓልቲ ምሸት ንሱ ናይ ተምሃሪኡ ፈተና ወረቐት እንትእርም ኣነ ኣብ መደቀሲ ክፍለይ ኮይነ። ድሕሪ ቁሩብ ስርሑ ወዳዲኡ ናባይ መጸ። ከምቲ ልሙድ ድማ ርክብ ፈጺምና ደቂስና። ድሕሪ እዚ በርና ብትሑት ድምጺ እንትኽፈት ሰማዕና። ሰሚዕና ድማ ክንትስእ እንትንብል ናይ መደቀሲ ክፍልና በሪ ሃንደበት ናብ መደቀሲ ክፍሊ በሪ ከፊቶም ሰለስተ ገጾም ተሸፈኑ ሰባት ጥራሕ ዝባና እንተለና ኣትዮም። ንዓና ከይጎድኡናን ድሌቶም ሒዞም ክወጹን ኣነን ደረጀን ተዛሪብናዮም። ግና ንሳቶም ሌባዎ ይመስሉን። ንደረጀ ኣፉ ዓቢሶም እግሩን ኢዶን ኣሲሮም ክቕጥቅጥዎ ጀመሩ። እቲ ሓደ ወዲ ድማ ናባይ ቅርብ ኢሉ፣ "ጽብቕተይ፣ ኣነን ንስኽን ድማ ንበዓል ገዛኺ ፊልም ነርእዮ፣ ፊልም ንስረሐሉ" በለኒ። እዚ ተዛረበ ወዲ ንዓይ ክሳደይ ክነኻኽኣኒ ጀመረ። "በጃኹም ግደፉና" ዋላ እንተበልክዎም ክሰምዑና ግን ኣይከኣሉን። ኣብዚ ሰዓት ሰለስቲኦም ገጾም ዝሸፈንዎ ቀልዕዎ፣ ኣነ ግን ኣይፈልጦምን። ናይ ደረጀ ኣፍ ፈቲሖም ክዛረብ ፈቐዱሉ። ኣብዚ ሰዓት ደረጀ ብስንባደ፣ "ንስኹም ዲኹም? ከመይ እንተደፈርኩምን እዩ ንገዛይ ኣቲኹም?" በሎም። እቲ ሓደ ወዲ ከምዚ በለ፣ "መምህረይ፣ ንስኻ ናተይን ናይ ኣፍቃሪተይን ህይወት ኣበላሺኻ። ከመያ ንሕና ክንገድፈካ ትሓስብ?" በሎ። በዓል ገዛይ ኣብዚ ሰዓት ብንደት ገጹ ተቐያየረ። ዓው ኢሉ ክዛረብ ምስ በለ ኣብ ኣፉ ኣሰርዎ። ደረጀ ተኣሲሩ ኣብ ዝተቐመጠሉ ኣብ ቅድሚቱ ገይሮም ኣብ ዓራት ክልቲኦም ኣወዳት ቁልፎም ፈቲሖም ጥራሕ ዝባኖም ኮኑ። እቲ ሳልሳይ ድማ ሞባይል ከፊቱ ካሜራ ክቀርጽ ጀመረ። ኣብዚ ሰዓት በዓል ገዛይ ገጹ ተቐያየረ። ግና ምንም ክገብር ኣይከኣለን። ኣብዚ ሰዓት ክልቲኦም እናተበራረዩ ደፊሮምኒ። ኣብ ቅድሚ በዓል ገዛይ ዓሚጾምኒ። ተገዲደ እምበር ፈትየ ኣይኮንኩን። እዚ ነገር ግና ድሕሪ ቁሩብ ከሐጉሰኒ ጀሚሩ። በዓል ገዛይ ገይሩኒ ዘይፈልጥ ነገራት ገይሮምለይ። እቲ ካልኣይ፣ እቲ ሓደ ብቻ እናተቐያየሩ ድሌቶም ፈጺሞም ኣብ ልዕለይ። ሓቂ ዘረባ፣ ነዚ ነገር ተይፈተኽዎ ኣይተርፍን። ካብ በዓል ቤተይ ዝሰኣንክዎ ነገር ኩሉ ካብኣቶም ረኺበ። ይኹን እምበር፣ እዚ ኩሉ እንትኾን፣ እቲ ሳልሳይ ወዲ ይቐርጸኒ ነይሩ። እቲ ሳልሳይ ወዲ ሞባይሉ ከፊቱ ካሜራ ገይሩ ኩሉ እቲ ዝፍጠር ዘሎ ነገር ይቐርጽ እዩ ነይሩ። በዓል ገዛይ ኣብዚ ሰዓት ክበኪ ጀመረ። እቶም ኣወዳት እውን ንስኻ ከም ዘሐጒስካያ ኣይትፈልጥን። በዚ ምኽንያት ድማ ኣንሕና ክነሐጉሰልካ፣ ኣንሕና ከማኻ ጨካናት ኣይኮናን እናበሉ ይስሕቅዎ ነይሮም። ሓቂ ዘረባ፣ ኣነ ክልተ ስምዒት እዩ ተሰሚዑኒ። ደስ ዝብል ዝተፈለየ ስምዒትን ፍርሒ ዘለዎን። ድሕሪ እዚ እቶም ኣወዳት ድሌቶም ኣብ ልዕለይ ድሕሪ ምፍጻሞም ስሪኦም ገይሮም ንበዓል ገዛይ እቲ ዝቐረጽዎ ቪድዮ ናብ ኩሉ ሰብ ክብተን እንተዘይደልዩ ውጽኢቶም ከዕርየሎም ከም ዘለዎ፣ እንተዘይኮይኑ ግን ናብ ፖሊስ ክጥቁም እየ እንድሕር ኢሉ እቲ ቪድዮ ናብ ኩሉ ከም ዝብትንዎ ኣፈራሪሖም ኣሲሮምዎ እንተይፈትሕዎ ኸዱ። ኣብዚ ሰዓት ኣነ ፍርሒ ተሰምዐኒ። ጾታዊ ርክብ እንትፍጽሙኒ ብሓደ ጎኑ ሕጉስቲ ስለ ዝነበርኩ በዓል ገዛይ ፈሊጡኒ ዶ ይኸውን ክብል ፈራሕኩ። ተሲአ ድማ ፈቲሐዮ። ግና ቅንዕ ኢለ ገጹ ክሪኦ ተሰኪፈ፣ ሓፊረ። ይጠርጥረኒ ኣይጠርጥረኒ ኣይፈልጥን። ግና ልክዕ ምስ ፈታሕክዎ ተይዛረበኒ ናብ ሳሎን ከደ። ድሕሪ እዚ መዓልቲ ኮርዩ ኣየዛርበንን። ኣብ ገዛ ምግቢ ኣይበልዕን። ኣብ ሳሎን ንሱ እንትድቅስ፣ ኣነ ድማ ኣብ መደቀሲ ክፍለይ እየ ዝሓድር። በዓል ገዛይ ተቐይሩኒ። ሓደ መዓልቲ ቀትሪ፣ ናይ ቀትሪ 6 ሰዓት ናብ ስልከይ ተደዊሉለይ። እቲ ስልኪ ምስ ኣልዓልክዎ፣ "የቐኔልና፣ በዓል ገዛኺ ውጽኢትና ኣዐርዩልና ኣሎ" ኢሎም እቲ ስልኪ ዓጸውዎ። በዓል ገዛይ ግን ኣብ ሕዚ ሰዓት ንዓይ ኣየዛርበንን። በዚ ምኽንያት ድማ ሓደ መዓልቲ ካብ ስራሕ ምስ ተመለሰ ኣብ እግሩ ወዲቐ ይቕሬታ እንተበዲለ ኢለ ሓቲተዮ። ግና ንሱ ግዘ ንኽህቦ ኣብ ቅድሚኡ ስለ ዝተደፈርኩ እቲ ነገር ንኽርስዖ ግዘ ንኽህቦ ተዛሪቡኒ። ድሕሪ 5 ወርሒ ድማ ምርመራ ገበርና። ነጻ ተባሂለ። ድሕሪ እዚ ድማ በዓል ገዛይ ከም ቀደሙ ምሳይ ኣብ ዓራት ክድቅስ ጀመረ። ይኹን ደኣ እምበር ርክብ ኣብ ንፍጽመሉ ግዘ በዓል ገዛይ ሕጉስ ኣይኮነን። እቲ ኣብ ቅድሚኡ ዝተፈጸመ ነገር እናዘከረ ይሳቐ እዩ ዘሎ። እንታይ ክገብር ከም ዘለኒ ኣይፈልጥን። እንታይ ትመኽሩኒ? እንታይ ክገብር? በዓል ገዛይ ኣብ ሕዚ ሰዓት ጾታዊ ርክብ እንትንፍጽም እቲ ኣብ ቅድሚኡ ዝተፈጸመ ነገር እናዘከረ ይሳቐ እዩ ዘሎ። እንታይ ክገብር ከም ዘለኒ በጃኹም ናይ ማኪ ሚድያ ተኸታተልቲ ኣማኽሩኒ። በዓል ገዛይ ዘይነገረኒ ዝሓበአኒ ነገር ዶ ይህሉ? እቶም ኣወዳት እናደፈሩኒ እንተለዉ ኣነ ኣብ ስምዒት ከም ዝነበርኩ ተረዲእዎ ዶ ይኸውን? ዋላስ እንታይ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣካፍሉኒ።